የሱስ ክርስቶስ ጎይታ እዩ። እንታይ ደኣ ኣሜን ዘይትብሉ? ኣይኮነን ድዩ ጎይታ? ንዓይ ጎይታ እዩ መቸም። ኣሜን ዶ? እግዚኣብሔር ይባረኽ። ንዓይ ጎይታ እዩ። ንዓኻ ኸኣ ጎይታ እዩ። ንዓኺ ድማ ጎይታ እዩ። ጎይታ እዩ በልዎ ነጥቓኹም ዘሎ። ትፈልጥ ዲኻ የሱስ ጎይታ እዩ በልዎ። የሱስ ጎይታ እዩ በልዎ። የሱስ ጎይታ እዩ፣ ጎይታ እዩ፣ ጎይታ እዩ፣ ናተይ ጎይታ እዩ በልዎ። የሱስ ናተይ ጎይታ እዩ በልዎ። የሱስ ናተይ ጎይታ እዩ በልዎ። ኣይትምክሑን ዲኹም በዚ ጎይታ እዚ? ኣየኹርዓኩምን? እግዚኣብሔር ኣምላኽ ይመስገን። ሃሌሉያ። በዚ ጎይታ እዚ ክትኮርዕ እዩ ዘርእየካ። ብጎይታ ኩራዕ፣ ብጎይታ ተሓበን። ዝምካሕ ብእግዚኣብሔር ይመካሕ ዝብሎ ጽሑፍ ምእንቲ ክፍጸምሲ፣ ንስኻትኩም እግዚኣብሔር ይባረኽ። ካብ ኣምላኽ ንቅድስናን ጽድቅን ንጥበብን ምድሓንን ዝኾነልና ክርስቶስ የሱስ ኢኹም ኢሉ። ካብዚ ንላዕሊ እግዚኣብሔር እንታይ ክኾነልካ ትደሊ? እግዚኣብሔር ይባረክ። ጎይታ ዘመክሕ ጎይታ እዩ። ኣሜን ዶ? እግዚኣብሔር ኣምላኽ ይመስገን። ጎይታና ዘመክሕ ጎይታ ስለ ዝኾነ ንሕና ድማ ብኡ ካብ ሰዓርቲ ንበልጽ ኢና። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን ዶ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣነ ሓድሽ ኪዳን ስብከት ዝርድኣኒ እግዚኣብሔር ኣምላኽ ይመስገን ሓደ ሰብ ኣብዚ ኮይኑ ከንብበልካ ዘይኮነስ ንሓድሕድና ክንሰባበኽ እዩ። ኣሜን ዶ? ኣነ ንዓኹም ሰብከኩም ገጽኩም ከኣ ንዓይ ይሰብከኒ። ስለዚ ኣነ ጎይታ ክብል ከለኹ ኣሜን ክትብሉ ኣለኩም። ኣሜን ዶ? ኣሜን በሉ። እግዚኣብሔር ይባረኩም። እግዚኣብሔር ኣምላኽ ይመስገን። ክብሪ ንጎይታ ይኹን። የሱስ ጎይታ እዩ። እሞ ሎማዓንቲ ክብሪ ንኣምላኽ ይኹን። ዕድል ንዝጽበያ እግዚኣብሔር፣ opportunities for the prepared ይብል ኣለኹ። እግዚኣብሔር ይመስገን። እግዚኣብሔር ኣምላኽ ይመስገን። ዕድልሲ ንዝጽበዮ ሰብ እዩ ዝመጽእ። እግዚኣብሔር ኣምላኽ ይመስገን። ኣሜን ዶ? ክብሪ ንጎይታ ይኹን። የሱስ ጎይታ እዩ። ሳማ ሓውና፣ ፓስተር ሳምሶን፣ እግዚኣብሔር ይባረክ። ብዛዕባ ናይ ኣቤል ደጋጊሙ ክጠቅስ ጸኒሑ። ኣምላኽ ይመስገን። ንኣቤል ፍሉይ ዝገበሮ ነገር እንታይ እንድሕር ኢልኩም፣ እግዚኣብሔር ኣምላኽ ይመስገን፣ ንኣምላኽ ዘቕረበሉ መስዋእቲ እዩ። እንታይ ማለት እዩ? እግዚኣብሔር ኣምላኽ ዝተመስገነ ይኹን። ንኣቤል እግዚኣብሔር ህያው እዩ። ንኣቤል እንታይ? እግዚኣብሔር ህያው እዩ። ንቃኤል እግዚኣብሔር ዋላ ሓንቲ ነገሩ ኣይኮነን። እንታይ እዩ ዝብል? ኣቤል፣ ቃኤል ካብቲ ፍረ ምድሪ ካብ ዘለዎ ገፋጊፉ ኣምፂኡ እንታይ ከም ዘምፅአ ኣይፈልጥን እየ። ብዛዕባ ኣቤል ክዛረብ ከሎ ግን እግዚኣብሔር ኣምላኽ ይመስገን፣ ኣቤል ግና እዩ ዝብል። እግዚኣብሔር ኣምላኽ ይባረክ። እስኪ ኣቤል ግና በሉ። ኣቤል ግና በሉ። ኣቤል ግና በሉ። እስኪ ኣሁን ኣቤል ግና በሉ። እስኪ ኣቤል ግና ኢሉ እግዚኣብሔር ኣምላኽ ይመስገን ካብ በኹራቱን ካብ ስቡሓትን እዩ ዝብል። መሪፁ ተገዲሱ ማለት ኮይኑ ኣስተንቲኑ እግዚኣብሔር ዘምፆ ኣምላኽ ንኣቤል በቃ ኣብ ቅድሚኡ ከም ዘሎ እግዚኣብሔር ኣምላኽ ይመስገን። ከምቲ ዮሴፍ ዝበሎ ኣብ ቅድሚ እግዚኣብሔር ሲ ከመይ ገይረ ዝኽፉእ ነገር እዚ ክገብር ኢሉ። ንኣቤል እግዚኣብሔር ኣምላኽ ይመስገን፣ እግዚኣብሔር ህያው። እግዚኣብሔር ይባረክ። ንዓኻ እግዚኣብሔር ህያው፣ ንዓይ እግዚኣብሔር ህያው፣ ንዓና እግዚኣብሔር እንታይ ህያው እዩ። ስለዚ ነቕርበሉ ዘበለ ኩሉ እንታይ ክኸውን ኣለዎ? ዝተመርፀ ማለት ኮይንካ ሓሲብካ ኮይንካ ትህቦ እዩ ንእግዚኣብሔር ህያው። እግዚኣብሔር ይባረክ። ባህ ዘብሎ መስዋዕት እግዚኣብሔር ይመስገን። ስለዚ ብምውቱ ከሎ ከማንስ ብኣ እንታይ ይገብር ኣሎ እዩ? ይዛረብ እዩ። እግዚኣብሔር ኣምላኽ ዝተመስገነ ይኹን። ድልውነት ልቢ እንድሕር ደኣ ኣልዩ፣ ልብኻ እንድሕር ደኣ ተዳልዩ ኣሎ፣ እግዚኣብሔር ክመጽእ ከሎ እግዚኣብሔር ኣምላኽ ይመስገን፣ እቲ ዕድል ናባኻ እዩ። ኣሜን ዶ? እግዚኣብሔር ኣምላኽ ይመስገን። እስኪ ኣብ ምዕራፍ 7 ግብረ ሃዋርያት ክንከይድና እሞ መጀመርያ ሓንቲ ቃል ኣላ ከንብበልኩም ዝደሊ። እግዚኣብሔር ኣምላኽ ዝተመስገነ ይኹን። ዝተዳለዉ ሰባት እዮም እቲ ናይ እግዚኣብሔር ክብሪ ዝረኸብዎ። ክብሪ ንጎይታ ይኹን። ኣሜን ዶ? ስለዚ ኩላትና ነፍሲ ወከፍና እንታይ ክንከውን ኣለና ማለት እዩ? ዝተዳለና ክንከውን ኣለና። እግዚኣብሔር ኣምላኽ ይመስገን። ውሽጥኻ ዝነቕሐ ክኸውን ኣለዎ። እግዚኣብሔር ኣምላኽ ዝተባረኸ ይኹን። ኢየሱስ ጎይታ እዩ። ምክንያቱ እግዚኣብሔር ገጽ ሰብ ርእዩ ዘየድሉ ኣምላኽ ስለ ዝኾነ። ምዕራፍ 7 ግብረ ሃዋርያት እስጢፋኖስ ክትርኽ ከሎ ዝበሎ እግዚኣብሔር ኣምላኽ ዝተመስገነ ይኹን። ብዛዕባ ዮሴፍ ሓደ ቃል ተዛሪቡ ኣለዉ። ክብሪ ንጎይታ ይኹን። ቁጽሪ 8። ካብ 9 ጀሚረ ከንብብ እየ። እግዚኣብሔር ኣምላኽ ይመስገን። እቶም ርእሲ ኣቦታት ድማ ንዮሴፍ ቀኒኦምሉ ናብ ግብፂ ሸጥዎ። ኣምላኽ ግና ምስኡ ነበረ። ካብ ኩሉ ጸበብኡ ኸዓ ኣርሃወሉ። ኣብ ቅድሚ ፈርዖን ንጉስ ግብፂ ድማ እንታይ ሃቦ ይብል? ዕድልን ጥበብን ሃቦ ይብል። እግዚኣብሔር ኣምላኽ ይመስገን። እግዚኣብሔር ኣምላኽ ዝተመስገነ ይኹን። ንዮሴፍ እግዚኣብሔር እንታይ ሂብዎ? ዕድልን ጥበብን ሃቦ ኢሉ። እግዚኣብሔር ኣምላኽ ዝተመስገነ ይኹን። ዮሴፍ ኩሉ ግዜ እንታይ ነይሩ እንድሕር ኢልኩም፣ እግዚኣብሔር ኩሉ ግዜ ኣብ ቅድሚኡ ዝነበረ ሰብ እዩ ነይሩ። እግዚኣብሔር ኣምላኽ ይመስገን። ከምዚ ንሕና ሕጂ ኣብ ስደት ዘለና እግዚኣብሔር ኣምላኽ ይመስገን። ከምኡ ኣብ ስደት፣ ስደት ብስደቱ ከማን እኖ ከም ባርያ ተሸይጡ ዝኸዶ፣ ተጨውዩ ዝኸደሉ ዓዲ፣ ማንም ዝርእየሉ ኣብ ዘይነበረሉ፣ ነገር ግን ልቡ ኩሉ ግዜ እግዚኣብሔር ኣምላኽ ዝተመስገነ ይኹን ንእግዚኣብሔር ደው ዝበለ ሰብ እዩ ነይሩ፣ ከም ዳንኤል ማለት እዩ። ኩሉ ግዜ እግዚኣብሔር ኣምላኽ ይመስገን፣ እግዚኣብሔር ኣብ ቅድሚ እዩ ነይሩ። ኩነታቱ ናይ ዮሴፍ ናይ እግዚኣብሔር ነገራት ወላ ሓንቲ ኣይለዋወጥን እዩ ነይሩ። ኣብ ዝኣተወ ድማ እግዚኣብሔር እንታይ ይብል? ምስኡ ነበረ። ዕዩኡ ድማ እንታይ ይገብረሉ ነይሩ? የስልጠሉ ነይሩ ይብል። እግዚኣብሔር ከዓ ንዮሴፍ እንታይ ይህቦ? ዕድልን ጥበብን ሃቦ እዩ። እግዚኣብሔር ኣምላኽ ይመስገን። ኣሜን ዶ? ኣሜን። ኩሉ ግዜ ልቢ ዮሴፍ እንታይ ነይሩ ማለት እዩ? ድሉው ነይሩ። ንናይ እግዚኣብሔር ነገር ክቕበል ዝተዳለወ ሰብ እዩ ነይሩ። እግዚኣብሔር ይባረክ። ብኻልእ መንገዲ በዚ ናይ ሓድሽ ቋንቋ፣ በዚ ናይ ሓድሽ ኪዳን ቋንቋ መንፈሱ ኩሉ ግዜ ዝነቕሐ ዝተስአ ሰብ እዩ። ኣለርት እዩ ነይሩ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ስለዚ እግዚኣብሔር ኣምላኽ ይመስገን። እግዚኣብሔር ኩሉ ግዜ እንታይ ይበና እዩ? ዕድልን ጥበብን ይህበና እዩ። እግዚኣብሔር ይመጽእ እዩ ናብ ሰብ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ዕድል ንዝተዳለወ ኢለኩም ኣለኹ። ስለዚ ክንዳሎ ኣለና ማለት እዩ። ሕጂ እውን እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር እንድሕር ደኣ ክመጽእ ናባና ኮይኑ፣ ናይ እግዚኣብሔር ክብሪ ድማ ናባና እንድሕር ደኣ ክመጽእ ኮይኑ፣ እግዚኣብሔር ኣምላኽ ይመስገን፣ መንፈስና ድሉው ክኸውን ኣለዎ። ኣምላኽ ይመስገን። ኣሜን። ክብሪ ንጎይታ ይኹን። ሓለፍ ዝበለ ነገር ከካፍለኩም ኢለ መጽየ። ከምቲ ብልበይ ዘሎ እግዚኣብሔር ይባረኽ። ምክንያቱ እግዚኣብሔር ከምኡ እዩ ዝርእየኩም። ክብሪ ንጎይታ ይኹን። እስኪ ምዕራፍ 18 ዘፍጥረት ክንከይድ ኢና እሞ እግዚኣብሔር ኣምላኽ ይመስገን። የሱስ ጎይታ እዩ። ኣሜን ዶ? ኣሜን። ክብሪ ንጎይታ ይኹን። 18 ዘፍጥረት። ኣምላኽ ዝተመስገነ ይኹን። የሱስ ጎይታ እዩ። ኣሜን ዶ? የሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። እግዚኣብሔር ኣምላኽ ዝተመስገነ ይኹን። ከምዚ ይብል፣ ንሱ፣ ረኺብኩሞ? ምዕራፍ 18፣ ንሱ ብድሕሪ መዓልቲ ኣብ ኣፍ ደገ እቲ ድንኳን ተቐሚጡ ከሎ ድማ እግዚኣብሔር ኣብ ድዋታት መምሬ እንታይ ገበረሉ ይብል? እንታይ ገበረሉ ይብል? ተገልጸሉ። ኣብ ድዋታት መምሬ እንታይ ገበረሉ ይብል? ተገልጸሉ። ኣብርሃም እንታይ ይገብር ነይሩ እንድሕር ደኣ ኢልኩም፣ እግዚኣብሔር ኣምላኽ ይመስገን፣ ተዳልዩ ንእግዚኣብሔር ዝጸባበ ዝነበረ ሰብኣይ እዩ ዝመስል። እግዚኣብሔር ይባረክ። ምኽንያቱ ኣብቲ ኣፍ ደገ ድንኳን ኮፍ ኢሉ ክጽበ ከሎ እግዚኣብሔር ኣምላኽ ይመስገን፣ ምጽብባይ ናይ ኣብርሃም ርእዩ እግዚኣብሔር እንታይ ገይሩ? መጺኡ ተገልጸሉ ይብል። ኮፍ ኢሉ ከሎ እዚ ብዛዕባ እግዚኣብሔር እንዳስተንተነ ከሎ እግዚኣብሔር ከዓ ናብኡ መጺኡ። እግዚኣብሔር ኣምላኽ ዝተመስገነ ይኹን። ነዊሕ ዘመናት ተስፋ ዝሃቦ ነገራት ነይርዎ እዩ ንኣብርሃም። ኣብርሃም ግን እንታይ ይገብር ነይሩ? ኩሉ ግዜ እግዚኣብሔር ኣምላኽ ይመስገን ንእግዚኣብሔር ይጸባበዮ ነይሩ ማለት እዩ። ኣምላኽ ይመስገን። ኣሜን ዶ? የሱስ ጎይታ እዩ። እግዚኣብሔር ድማ እንታይ ገበረሉ ይብል? እንታይ ገይሩሉ እግዚኣብሔር? ኣንቢብኩሞ ዶ ጽሑፍ እንታይ እዩ ዝብል? እግዚኣብሔር እንታይ ገበረሉ? እንታይ ገበረሉ እዩ ዝብል? ተገልጸሉ ይብል። ምግላጽ ማለት እንታይ ማለት እዩ እንድሕር ኢልኩም፣ ኣብ ቅድሜኻ ዘሎ መጋረጃ እግዚኣብሔር ክቕንጥጦ ከሎ ማለት እዩ። ኣሜን። እቲ ኣብ ቅድሜኻ ዘሎ ክትሪኦ ዝግባኣካ ነገር ምእንቲ ክትርኢ፣ እግዚኣብሔር ነቲ ኣብ ቅድሜኻ ዘሎ መጋረጃ እንታይ ይገብሮ? ይቕንጥጦ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ንሕና እንታይ ይብል ናይ እግዚኣብሔር ቃል ኣብ 2 ቆሮንቶስ ምዕራፍ 3 ቁጽሪ 18፣ ብግሉጽ ገጽ ነቲ ክብሪ ጎይታ ከም ብመስትያት ጌርና እንዳረኣናዮስ ካብ ክብሪ ናብ ክብሪ ናብቲ ምስ ረኣናዮ እንታይ ንገብር? ንልወጥ እዩ። ናብ ጎይታ ምስ መጹ እንታይ እቲ መጋረጃ ካብ ቅድሚኦም ክቕንጠጥ እንታይ ይገብር ማለት እዩ? ጎይታሲ ይግለጸሎም፣ ርእሱ ይገልጸሎም። ናይ ኣምላኽ ክብሪ ድማ ኣብ ህይወቶም እንታይ ይገብር? የብርህ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣብርሃም ኣብዚ ክንሪኦ ከለና እንታይ ገይሩ? ይጸባበየ ነይሩ ንእግዚኣብሔር። ከመይ ድዩ ኣብርሃም ዝጸባበ ነይሩ እንድሕር ደኣ ኢልኩም፣ እግዚኣብሔር ኣምላኽ ይመስገን፣ ኣብርሃም ኣብ ምዕራፍ 12 ዘፍጥረት እንድሕር ርኢናዮ፣ ሓደ ቃል ተስፋ ሂብዎ ነይሩ እዩ። ሓደ ቃል ተስፋ ሂብዎ ነይሩ እዩ። ኣብርሃም እንታይ ነይሩ ማለት እዩ? ናይ ተስፋ ሰብ እዩ ነይሩ። ሓደ ቃል ዝነበሮ ሰብ እዩ። ንኹላትና ድማ እግዚኣብሔር ኣምላኽ ይመስገን ቃል ተስፋ ኣለና። ኣሜን ዶ? ኣሜን፣ ኣሜን። ንኹላትና እንታይ ኣለና? ቃል ተስፋ ኣለና። ነቲ ቃል ተስፋ ሒዝካ ግን እግዚኣብሔር እንታይ ክትገብሮ ኣለካ? ክትጸባበዮ ኣለካ። እግዚኣብሔር ኣምላኽ ይመስገን። የሱስ ጎይታ እዩ። ትንቢት ይንገረልካ ይንገር። ሓደ ናይ እግዚኣብሔር ሰብ እንታይ ኢሉ ሲ? ሕጂ ይሕጎስ ኢሉ ድሕሪ ክንደይ ዓመታት። ምኽንያቱ እቲ ቀደም ክንንበ ከለና ወይ ድማ ትንቢታት ክመጽእ ከሎ ሲ ኩነታት ከምኡ ዝመጽእ ሲ ኣይመስልን እዩ ነይሩ። በቃ ዋላ ሓንቲ ዝረአ ነገር ኣይነበረን። ግና እግዚኣብሔር ኣምላኽ ይመስገን፣ ሕጂ ንእግዚኣብሔር እንታይ ገብሮ ኢሉ? የመስግኖ። ሽዑ ብእምነት ዝተነበናዮ ትንቢት፣ እቲ ሽዑ ብእምነት ዝተቐበልናዮ ቃል ተስፋታት ሕጂ ፍጻሜ ረኺቡስ ይሪኦ ኣለኹ። እግዚኣብሔር ይባረክ። ኣሜን ዶ? እግዚኣብሔር እሙን እዩ። ኣሜን። እግዚኣብሔር ኣምላኽ ይመስገን። ኩሉ ግዜ እሙንነት እግዚኣብሔር ካብ ህይወትና ክስወር ኣሕዋተይ የብሉ። ምኽንያቱ እግዚኣብሔር ከም ሰብ ኣይኮነን። ኣምላኽ ነቲ ዝበሎ እንታይ ይገብሮ እዩ? ይፍጽሞ እዩ። እግዚኣብሔር ኣምላኽ ይመስገን። ሳራ እንታይ ይብል ናይ እግዚኣብሔር ቃል? ነቲ ተስፋ ዝሃባ እሙን ጌራ ስለ ዝቆጸረቶ ሲ ንምውላድ ሓይሊ ረኺባ እዩ። ክትገብር ሓይሊ ትረክብ ናይ እግዚኣብሔር እሙንነት እንድሕር ተረዲእካ እዩ። ብምርኣይ ኣይኮነን፣ ደበናታት ስለ ዘሎ ኣይኮነን፣ ንፋስ ስለ ዘሎ ኣይኮነን። ኣምላኽ ግን እሙን ስለ ዝኾነ፣ ናይ እግዚኣብሔር ቃል ከኣ ሓይሊ ስለ ዘለዎ፣ ንእግዚኣብሔር ትኣምኖ እሞ እግዚኣብሔር ኣምላኽ ይመስገን እሙን ስለ ዝኾነ፣ ሕጂ ንምዕያይ ስራሕ ትረክብ፣ ብሓይሊ ትረክብ፣ ንምግባር ሓይሊ ትረክብ። እግዚኣብሔር ኣምላኽ ይመስገን። ኣሜን ዶ? ዝኾነ ይኹን ናይ እግዚኣብሔር ክትገብር ከለኻ ከም ኣምላኽ ከም ዘየሎ ብኣእምሮ ወይ ብስጋ ገለ ኣይትገብርን ኢኻ። ኣምላኽ ምስ መጸ ከም ትገብሮ ሕጂ ኸኣ ብእምነት ከምኡ ኢኻ ትገብሮ። ኣሜን። እግዚኣብሔር ኣምላኽ ይመስገን። ንምውላድ እንታይ ኢሉ? ሓይሊ ረኸበት ኢሉ። ኣረጊት ሰበይቲ ጓል 90 ዓመታ ከመይ ኢላ? መንእሰያት እኳ ክንደይ እንዳተሸገራ እየን ዝወልዳ። ኣረጊት ሰበይቲ ከኣ ንእግዚኣብሔር እሙን ጌራ ስለ ዝቆጸረቶሲ፣ ኣብ ስጋኣ ዘይኮነስ፣ ኣብ ክእለታ ዘይኮነስ፣ ኣብ ነገራ ዘይኮነስ፣ የዒንታ ኩሉ በይ ነይሩ ማለት እዩ። ኣብ እግዚኣብሔር ስለ ዝነበረ እግዚኣብሔር ኣምላኽ ይመስገን፣ ናይ እግዚኣብሔር ሓይሊ ከውልዳ ክኢልዋ ማለት እዩ። ካብ ውሽጣ ድማ ሓደ እንታይ ወፂ ማለት እዩ? ከም ምዉት ክንሱ፣ ነገር ግን ካብኡ ሲሉ ከም ከዋኽብቲ ሰማይ ዝምብዝሖም ተወልዱ ኢልና። ከመይ ኢላ ወሊዳቶ እንድሕር ኢልኩም ግን ንኣምላኽ እሙን ጌራ ስለ ዝቆጸረቶ። ኣሜን ዶ? ንእግዚኣብሔር እሙን ጌርና እንድሕር ቆጺርና፣ እግዚኣብሔር ኣምላኽ ይመስገን፣ ሕጂ ንጥንሲ ዕድል ሓይሊ ንረክብ፣ ደሓር እውን ንምውላድ ሓይሊ ንረክብ እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ብርሃን ክጽበ ከሎ ከመይ ገይሩ እዩ ተጸቢዩ እንድሕር ኢልኩም፣ ነቲ ቃል ተስፋ ሒዝዎ እግዚኣብሔር ኣምላኽ ይመስገን። ከምቶም ተስፋ ዘይብሎም ብዙሓት ከይትሓዝኑሲ ኢሉ ጳውሎስ። እግዚኣብሔር ኣምላኽ ይመስገን። እግዚኣብሔር ዝተባረኸ ይኹን። ከምቲ ተስፋ ዘይብሉ፣ ከምቲ ቃል ዘይተነግረሉ፣ ኖ፣ ኖ፣ ነቲ ቅድሜኻ ዘሎ ጥራይ ትርኢ ሰብ ክትከውን የብልካን። ኣብ ካልኣይ ጴጥሮስ ከምኡ ኢሉ ኣሎ ምሽ? እዚ ነገር እዚ ዝረስዐ ሰብሲ ኢሉ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ፣ ነቲ ጥቕኡ ዘሎ ጥራይ ዝርኢ እንታይ ኢሉ? ዕዉር እዩ። ናይ ሕጂ ጥራይ እንድሕር ትርኢ ኮይንካ ዕዉር ኢኻ። ኣርሒቕካ ትርኢ ይብለካ እግዚኣብሔር ኣምላኽ ይመስገን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ብርሃን እግዚኣብሔር ኣምላኽ ይመስገን። እግዚኣብሔር እንታይ ኢሉ? ኣዒንቱ ኸኣ ቋሕ ኣበለ። ኣዒንቱ ኸኣ ቋሕ ኣበለ። እንሆ ድማ ሰለስተ ሰብኣይ ኣብ ቅድሚኡ ደው ኢሎም ረኣየ። ምስ ረኣዮም ድማ ካብ ኣፍ ደገ እቲ ድንኳን ክቕበሎም ጎየየ። ናብ ምድሪ ኸኣ እንታይ ገበረ ይብል? ሰገደ። እዚኣ ቀዳመይቲ ዘላ ቃል ቁጽሪ 3 ረኣይዋ እንታይ ይብል? በለ ድማ፣ ጎይታይ፣ ኣብ ቅድሜኻ ሞገስ እንተ ደኣ ረኺበስ፣ በጃኻ፣ በጃኻ ንባርያኻ እንታይ ኣይትግበረኒ ኢሉ? እዚ ቃል እዚ ጸሎት እዩ። ንእግዚኣብሔር ነቶም ሰለስተ ሰባት ንዕኦም ኣይኮነን ከም ዘረባ ዝዛረቦም ዘሎ። ነገር ግን ሰጊዱ እንታይ ኢሉ? ብመንፈስ ዝተረድኦ ሓደ ሓቂ ስለ ዝነበረ፣ ጎይታይ፣ ኣብ ቅድሜኻ ሞገስ እንተ ደኣ ረኺበ እንታይ ኢሉ? ኣይትሕለፈኒ። ብድሕሪኡ ግን ኖርማል ዘረባ ጀሚሩ ማለት እዩ። ብቤት ባርያኹም ኣቢልኩም ካብ ትሓልፉስ እንታይ ግበሩ ኢሉ? እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኹ። እንታይ ኢሉ? በለ ድማ፣ ጎይታይ፣ ኣብ ቅድሜኻ ሞገስ እንተ ደኣ ረኺበ፣ በጃኻ እንታይ ኣይትግበረኒ? ኣይትሕለፈኒ። እግዚኣብሔር ኣምላኽ ይመስገን። ዝተዳለወ ልቢ ርኢኹም፣ እግዚኣብሔር ኣምላኽ ይመስገን። ዘይተዳለወ ልቢ እንድሕር ኮይኑ፣ እግዚኣብሔር መጺኡ ከማን ከይረኣየ ክሓልፍ ይኽእል እዩ። ዝተዳለወ ልቢ እንድሕር ኮይኑ ግና እግዚኣብሔር ይባረክ፣ ንኣምላኽ ይጋደሎ እዩ። እግዚኣብሔር ኣምላኽ ይባረክ። ኣሜን ዶ? ዋላ ብዓይንኻ ዋላ ብኣእምሮኻ እንተዘይፈለጥካዮ፣ መንፈስካ ግን ስለ ዝርድኦ፣ እግዚኣብሔር ኣይትሓድጎን ኢኻ። ሽዑ እንታይ ኢኻ ትገብሮ? ጎይታይ ኣይትሕለፈኒ። ምኽንያቱ እንታይ ክትገብር ኢኻ ጸኒሕካ? ክትጸባበ ኢኻ ጸኒሕካ። ክትጸባበ ኢኻ ጸኒሕካ። መንፈስካ እንድሕር ደቂሱ፣ ደቂሱ እዩ። ጻበ እንድሕር ጸኒሕካ ግን እግዚኣብሔር ብምዱብ ግዜኡ ይመጽእ። ኣሜን ዶ? እግዚኣብሔር ኣምላኽ ይመስገን። እንታይ ኢልዎም? በለ ድማ፣ ጎይታይ፣ ኣብ ቅድሜኻ ሞገስ እንተ ደኣ ረኺበ፣ በጃኻ ንባርያኻ ኣይትሕለፈኒ። እግዚኣብሔር ኣምላኽ ይመስገን። እዚ ቃል ባዕሉ ክንደይ ደስ ዘብል እዩ። ባርያኻ። ኣሜን ዶ? እስከ ባርያኻ በሉ። ባርያኻ እስከ በሉ። ባርያኻ በሉ። እግዚኣብሔር ኣምላኽ ይመስገን። ኣሜን ዶ? ባርያኻ እየ እንድሕር ኢልካስ፣ ጎይታ እግዚኣብሔር ንዓኻ እንታይ ማለት እዩ? ጎይታኻ እምበር። እግዚኣብሔር ኣምላኽ ይመስገን። እንታይ ባርያኻ ዳ? የሱስ ጎይታ እዩ። ኣሜን ዶ? ባርያኻ፣ ብቤት ባርያኻ ማለት እንታይ ማለት እዩ? ኣነ ንዓኻ ፍሉይ እየ። ከምዚ ናይ ምድሪ ዓይነት ኣዘራርባ ንዛረቦ ማለት ኣይኮነን ባርያ። ባርያ ክርስቶስ ማለት እግዚኣብሔር ኣምላኽ ይመስገን፣ ኣብ ምድሪ ግን ንጉስ እዩ። ሙሴ ባርያ እግዚኣብሔር ተባሂሉ ኣሎ፣ ዳዊት ባርያ እግዚኣብሔር ተባሂሉ ኣሎ፣ ኣብርሃም ባርያ እግዚኣብሔር ተባሂሉ ኣሎ። ንእግዚኣብሔር ባርያ ምዃን፣ ምስ እግዚኣብሔር ዝተጣበቐ ህይወት ኣለካ ማለት ኣብዚ ምድሪ ግን ዝኸበርካ ሰብ ኢኻ። ኣሜን ዶ? ኣብዚ ምድሪ ግን ዝኸበርካ ሰብ ኢኻ። ስለዚ ባርያኻ ክብሎ ከሎ ንእግዚኣብሔር እዚ እንታይ ዘርኢ ዘሎ? እግዚኣብሔር ይመስገን፣ ወናንነት ናይ እግዚኣብሔር ኣብ ልዕሊ ኣብርሃም ማለት እዩ። ብቤት ባርያ እዩ እግዚኣብሔር ዝሓልፍ። ኣምላኽ ዝተመስገነ ይኹን። ባርያ ዝኾኖ እግዚኣብሔር ኣምላኽ ይመስገን ንእግዚኣብሔር፣ እግዚኣብሔር ከዓ ናብ ቤት ባርያ እዩ ዝመጽእ። ኣሜን ኣለኹም ዶ? እስከ ኣነ ባርያ እግዚኣብሔር ይበሉ። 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 ይምላእ ይጉደል ናተይ ራሽን ካብ እግዚኣብሔር ይበሉ። ይሃሉ ኣይሃሉ እግዚኣብሔር እዩ ጎይታ ይበሉ። ሃሌሉያ። ኢየሱስ በሉ። ናተይ ነገር ምስ ሰማይ ዝተተሓሓዘ እዩ። ኢየሱስ ክርስቶስ እዩ ጎይታ ህይወተይ። ሃሌሉያ! ኢየሱስ ጎይታ እዩ። ናትና ነገር ብእግዚኣብሔር እዩ ዝውሰን። ኢየሱስ ጎይታ እዩ። እግዚኣብሔር ኣምላኽ ማኮሳ ፓርዲና ባራ ማሽከሌቦ ደላ ፖጎ ለማንዶስ ማሴፖር ደላቦ ጎሎ ፓንደላ ባንዳ ተገልጸልኝ፣ ምግላጽ ጥራይ ርኸብ። እግዚኣብሔር ይባረክ። እንድሕር ተገሊጽልካ ኩነታትካ ኣይግድሸካን። ሎሚ ክትገብሮ ዝግባእካ ሎሚ ኢኻ ትገብር። ሎሚ ክትገብሮ ዝግባእካ ሎሚ ከይትሓልፈካ ኢኻ ትጥንቀቕ። ሎመዓልቲ ጥራይ ኣይትሕለፈካ። ሎሚ ክትገብሮ ዝግባእካ ሎሚ ግበር። ኣሜን ዶ? ሎመዓልቲ እንድሕር ሓሊፋ ጽባሕ ኣይትረኽባን ኢኻ። ባሪኡ እንድሕር ቤትካ ድማ እሱ እንድሕር ኮይኑ ጎይታኻ ሎሚ እግዚኣብሔር ተገልግሎ፣ ጽባሕ ድማ እግዚኣብሔር ተገልግሎ። ኣሜን ዶ? ንሱ እንታይ ኣይደክም፣ ኣይሕለል፣ ኣይለዋወጥን ኢኻ። ትማሊ ዝነበረ ሎሚ ኣሎ፣ ንዘለኣለም ድማ ንሱ እዩ። እግዚኣብሔር ይባረክ። ስለዚ እግዚኣብሔር ይመስገን። እንታይ ኢልዎም ኣብርሃም? ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ኣእጋርኩም ክትሕጸቡ ሒደት ማይ ኮታ ይምጽኣልኩም። ኣኬርዳቢላ ፓራላ ፓዚካ ሼካቲ ናባርዳ። ኢየሱስ ጎይታ እዩ። ሃሌሉያ። ሮሞስ ኮንዶላ ቢጋላ ፖርላ በሄሶ ማዶና ማስኮምባርዶ ባጎና ማጋስ ኮማርዶ። ንእግዚኣብሔር ዘይሃብከኒ ጥራይ ካብ ትብሎ ንእግዚኣብሔር ዝወሃብ ነገር ኣለኒ ትብል። ኣዳሪልካይ ምርኣይ ትብል። እግዚኣብሔር ይባረክ። ዝወሃብ ነገር ኣለኒ ትብሎ። ንእግዚኣብሔር ቅድም ተሐጉሶ። ንእግዚኣብሔር ሓጎስካ ደሓር ናባኻ ይመጽእ እዩ። ኣብ ርእስኻ ኮንሰንትሬት እንድሕር ጌርካ ግን ብናትካ ራሽን ኢኻ ትመላለስ። የሱስ ጎይታ እዩ። እግዚኣብሔር ክርዳእናስ ከመይ ጽቡቕ። ክብሪ ንጎይታ ይኹን። ኣእጋርኩም ክትሕጸቡ ሒደት ማይ ኮታ ይምጽኣልኩም፣ ኣብ ትሕቲ እዛ ኦም ድማ ዕረፉ። ራእይዎ እንታይ ካያ። ሃሌሉያ። ሻኪ ዳቦራ ቦኮሳታ ሬቤከነ ሞኮሰላ ፓርዳ። ብባርያኹም ኣቢልኩም ካብ እትሓልፉስ ኢሉ። እግዚኣብሔር ይባረክ። ኣሜን ዶ? ኣሜን ዶ? ብባርያኹም ኣቢልኩም ካብ እትሓልፉስ ልብኹም ክትድግፉ ቁራስ እንጌራ ከምጽኣልኩም ድሕሪ እቲ ትሓልፉ በለ። ከምቲ ዝበልካዮ ከምኡ ግበር ድማ በልዎ። ኣብርሃም ቀልጢፉ ናብ ሳራ ናብ ድንኳን ኣትዩ፣ ቀልጢፍኪ ሰለስተ መስፈር ድኹም ሓርጭ ኣቖምጢዕኪ ቀጫጩ ሰንክቲ በለ። ኣብርሃም ድማ ናብ ኣሕው ጎየየ፣ ልምሉም ጽቡቕ ብተይ ወሲዱ ነቲ ግዙኡ ሃቦ፣ ንሱ ኸኣ ከዳልዎ ተቐላ ካራቢካ ፖስታ። ትርእይዎም ዘለኹም እግዚኣብሔር ኣምላኽ ይመስገን። ዘይተዳለወ ሰብ ናብኡ ድሕሪ መጺኻ ብርዕጢጢ ልብኻ እዩ ዘጥፍኣልካ። ዝተዳለወ ሰብ ግን ይቀላጠፍ እዩ። ንመን ከም ዝረኸበ ይፈልጥ እዩ። ንመን ከም ዝሓሰበ ናባኻ ይፈልጥ እዩ። ሃሌሉያ። ስራሕ ከይሓልፈካ ግዜ ኢኻ ትጓየ። ሃሌሉያ። መንፈሱ ዝነቕሐ ሰብ እግዚኣብሔር ኣምላኽ ይመስገን ተቐላጠፈ እዩ ዝብል። ዕጢጢ ዕጢጢ ምጢጢ ኣይትብልን ኢኻ። እግዚኣብሔር ዝበለጸ ነገር ከተቕርበሉ ኢኻ ትጓየ። ኣምላኽ ዝኣምላኹ ህዝቢ ከመይ ገይሩ ድኹም ይኸውን ሰብ? እግዚኣብሔር ኣምላኽ ይመስገን። ሕያው መንፈስ ዘለዎ ሰብ፣ ኣምላኽ ዝኣምላኹ ሰብ ድኹም ኣይከውንን እዩ። ተቐላጠፈ እዩ ዝብል። ትርእይዎም ኣለኹም? መርዓ ዝኣተዎም ይመስሉ። በቃ ናብቲ ጎይ፣ ናብቲ ጎይ፣ ናብቲ ጎይ፣ ነብሲ ወከፍ ሰስርሑ እዩ። እቲ ብተየዳሉ እቲኣ ተቋማጥዕ ኣብርሃም ገለ ይገብር። ኩላቶም ሓቢሮም ንእግዚኣብሔር ባህ ዘብል ነገር ኣቕሪቦም። ያ እግዚኣብሔር ናባኻ መጺኡ እዩ። Is that not wonderful? እግዚኣብሔር ናባኻ ክመጽእ ካያ ሸካ ዲላ ፖርዳ ራቦኮዶ ላፋርዳ። ንስኻሲ ኣብ ቅድሚ ዒንትኻ ንእሽቶ ከለኻስ ንስኻሲ እንታይ ኢሉ ሓለቓ እስራኤል ዶ ኣይኮንካ? ብርእስኻ እንድሕር ንእሽተይ ምዃንካ ሓሲብካ ንእግዚኣብሔር ንእሽተይ ኢኻ ትገብሮ። ኣዒንቲ እግዚኣብሔር ረኣዮ። ንዓኻስ እቲ ኩሉ ዝኽእል ኣምላኽ እዩ ጸዊዑካ። እቲ ኩሉ ዝኽእል ኣምላኽ ድማ እዩ ናብዚ መጺኡ። ሓቂ እግዚኣብሔር ኣምላኽ ዝተመስገነ ይኹን። ሳራ ክስሕቕ ሰሓቃ እየ። እግዚኣብሔር ሽሙ ብሩኽ ይኹን። እግዚኣብሔር ዝዛረቦ ቋንቋ ፍሉይ ስለ ዝኾነ። ኣሜን ዶ? ኢየሱስ ጎይታ እዩ። ክብሪ ንኣምላኽ ይኹን። ተቓላጠፈ ይብሎ። ረኣይዎም ተብተብ ተብተብ ኣባእሎም። ተቓላጠፈ። ርግኦን ጻልጣን እቲ ዘዳለዎ ብተይ ገይሩ ድማ ኣቕረበሎም። ንሱ ድማ ኣብ ትሕቲ እታ ኦም ኣብ ጥቕኦም ደው ኢሉ ነበረ። ንሳቶም ከኣ እንታይ ገበሩ ይብል? በልዑ። እግዚኣብሔር ይባረክ። እግዚኣብሔር ይመስገን። እግዚኣብሔር እንድሕር ናባኻ መቸም ዕድል ንዝተዳለወ ሰብ እዩ። ንዝተዳለወ ሰብ እዩ። ዘይተዳለወ ሰብ ንሶሎሞን እግዚኣብሔር እንታይ ኢልዎ? እግዚኣብሔር ኣምላኽ ይመስገን። እግዚኣብሔር ይባረክ። ለይቲ ብሕልሚ መጺሲ እንታይ ከም ዝገበርካ፣ ከም ዝገብረልካ እንታይ ግበር ኢልዎ? ለምን እግዚኣብሔር ሃንደበት መጺ ሕጂ ሲ እንታይ ክገብረልካ ትደሊ እንተዝብለና ክንሓስብ ግዜ መጥፋእና። ንሓቂ እዩ ዝብለኩም። ሶሎሞን ግን ዝተዳለወ ልቢ ስለ ዝነበሮ እግዚኣብሔር ይባረክ። ንባርያኻ ኣብ ማእኸል እዚ ከም ሑጻ ባሕሩ ዝምብዝሑ ህዝቢ ኣቐሚጥካኒ ኣለኻ እዩ። ክሳዕ ክንድዚ ኣኽቢርካኒ ኣለኻ እዩ። ዝሂብካኒ ዘለኻ መዝነት ንዓይ ዝበቅዕ ኣይኮነን። ኣነ ንእሽተይ ኢልዎ። ዝሂብካኒ ዘለኻ ኣገልግሎት ግን ዓብዪ እሞ እግዚኣብሔር ኣምላኸይ ክሓስቦ ስለ ዝጸንሐ፣ ኣብ ውሽጡ ስለ ዝጸንሐ፣ ተዳልዩ ስለ ዝጸንሐ እንታይ ኢልዎ? ጥበብ ሃበኒ ኢልዎ። እግዚኣብሔር ካብ ብልማኑ ተሓጒሱ። ኢየሱስ ጎይታ እዩ። ከም ዘይተዳሊኻ እግዚኣብሔር መጺኡ ሓቲቱካ ከዓ ምላሽ የብልካን። ሓደ ሓደ ግዜ ናይ እግዚኣብሔር መንፈስ ይመጽእ እሞ፣ ኦ፣ ናይ እግዚኣብሔር መንፈስ መጺኡ ኣሎ ሕጂ፣ ድሌትኩም ዘበለ እስኪ በቃ ናብ ቅድሚ እግዚኣብሔር ኣቕርቡ ምስ በልካ፣ ሽዑ ሰብ ጸሎት ይጅምር። ትቕበለሉ ግዜ ዘይተዳለወ መንፈስ ስለ ዝኾነ ግን ሽዑ በቃ እንታይ ከም ዝብል ኣይፈልጥን። ኖ፣ ኖ፣ ዝተዳለወ መንፈስ ክህልወካ ኣለዎ። እግዚኣብሔር ይባረክ። ሽዑ እንታይ ግዜ እዩ ማለት እዩ? ትምጥረሉ ግዜ፣ ትቕበለሉ ግዜ። መንፈስ ቅዱስ እንድሕር መጺኡ እግዚኣብሔር ኣምላኽ ይመስገን፣ ሕቶኻ መልሲ እዩ ዝረክብ። እንታይ ክገብረልካ ትደሊ ኢልዎ። ኣውቶማቲካሊ ገለመለ ይብል እግዚኣብሔር። ኣብ ምድቃሱ ኸኣ እዩ። ሰብ ኖርማል ከሎ ዋላ ከቀባጥር ይኽእል እዩ። ኣብ ምድቃሱ ከሎ ድሕር መጺዎ ግና ማለት ብድቃሱ ከሎ ዝዛረቦ ግን እቲ ናይ ብሓቂ ማለት እዩ ዝዛረብ። እዚ እምሩ ኣይኮነን፣ እቲ መንፈስ እዩ ንቑሕ። ኣለኹም ዶ? እግዚኣብሔር እንታይ ይደሊ ተዝብለኩም እንታይ ምበልኩም? ግደይ እንታይ ይደሊ ተዝብለክ እንታይ ምበልኪ? ራኪዲላ ፓርሚላ ቫራላ ፖስታ። እንታይ ትደሊ ተዝብለካ እንታይ ትብሎ? እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ናይ ብሓቂ ማለትካ ዝኾነ ነገር እንድሕር ንእግዚኣብሔር ኣቕሪብካሉ እንታይ ኢልዎ? ሂበካ ኣለኹ። ቅድሜኻ ዝነበረ ከምኡ ዝበለ ዘየለ፣ ብድሕሬኻ እውን ከማኻ ዝበለ ዘይትስእ ጥበበኛ ልቢ ሂበካ ኣለኹ። ምስኡ ኸዓ ዘይለመንካ ንኹሉ ሃብትን ክብረትን ሂበካ ኢሉ። ግን ትፈልጡ ዲኹም፣ ኩሉ ነገር ኣብ ክልተ ነገር እዩ ዝምርኮስ። እዚኣ ሓዝዋ እያ። ቀዳማይ ነገር ንእግዚኣብሔር ትገብሮ ይኹን ካብ እግዚኣብሔር ትደልዮ ነገር ክሳዕ ክንደይ ንእግዚኣብሔር ከም ዝፈለጥካዮ መምዘኒኻ እዩ። ንኣምላኽ ገለ ነገር ከተቕርበሉ ከለኻ እቲ ተቕርቦ መስዋእቲ ክሳዕ ክንደይ ንእግዚኣብሔር ከም ተረዳእካዮ ምልክትካ እዩ። ያ፣ ክሳዕ ክንደይ ናይ እግዚኣብሔር ነገር ከም ዝበርሃልካ ምልክትካ እዩ። ድሕር ዘይፈሊጥካዮ ንእግዚኣብሔር፣ ደቂ ኤሊ ንእግዚኣብሔር ኣይፈለጥዎን ነበረ፣ ደቂ ብልያል ነይሮም እዩ። ሕጂ እቲ ዘቕርብሉ ዘለዉ ዝነበሩ መስዋእቲ እንታይ ዓይነት መስዋእቲ እዩ? ዝብላዕ ድዩ? መስዋእቶም ንእግዚኣብሔር ዘኾሪ ነይሩ እምበር፣ ኣቤል ዘቕረቦ መስዋእቲ ከ እንታይ ነይሩ? ብሉጽ መስዋእቲ። ኖህ ዘቕረቦ መስዋእቲ እንታይ ነይሩ? ብሉጽ መስዋእቲ። እግዚኣብሔር ነዚ ጥዑም ሽታ ምስ ሸተተ ይብል ናይ እግዚኣብሔር ቃል። ምስ ሸተቶስ እንታይ ኢሉ? ሰብ ብልቡ ዝሓስቦ ዘበለ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ንምድሪ ብምኽንያት ሰብ ኣይቀጽዓን እየ ኢሉ ብማይ ኣይሂ። ምንታይ ምስ ገበረ? ጥዑም ሽታ ምስ ሸተተ፣ ደስ ምስ በሎ፣ ካብ ጽቡቕ ልቢ ናይ ኖህ ዝወፀ ሽታ ምስ ሸተተ፣ እግዚኣብሔር ደስ ኢልዎ፣ ኪዳን ድማ ኣትይሎ። ትርኢ ኣለኹም፣ እግዚኣብሔር ኣምላኽ ይመስገን፣ ኢየሱስ ጎይታ እዩ። ከምኡ ይብል ኣብ ዘዳግም ድማ እንታይ ኢሉ ኣሎ እግዚኣብሔር? እግዚኣብሔር ኣምላኽ ይመስገን፣ ንእግዚኣብሔር ኣምላኽ ካብ መስዋእቲ ክተቕርብ ከለኻ ባህ ከም ዘብሎ መስዋእቲ ጌርካ ኣቕርብ። ምኽንያቱ መስዋእቲ ከተቕርብ ከለኻ ዝኸውን ነገር ኣሎ። እንታይ ኣሎ እንድሕር ኢልኩም፣ እግዚኣብሔር ኣብኡ ይመጽእ። ኣብርሃም እንታይ ይብል? መሰውኢ ድማ ሰርሐ። ኣብኡ ድማ ብስም እግዚኣብሔር ዘላለማዊ ኣምላኽ ተማህለለ። ስም እግዚኣብሔር ኣብኡ ትጽውዕ ስለ ዘለኻ፣ ኣምላኽ ከዓ እንታይ እዩ? ኣብቲ ስመይ ዝተጸውዓሉ መጺኤ ኣብኡ ክባርኽ እየ። መስዋእቲ ከተቕርብ ከለኻ በረኸት ኢኻ ትቕበል ካብ እግዚኣብሔር ማለት እዩ። ስለዚ መስዋእቲ ከተቕርብ ከለኻ ብመስዋእቲ ዓያሹ እግዚኣብሔር ባህ ኣይብልን እዩ እሞ ናይ እግዚኣብሔር ቃል። ስለዚ እንታይ ግበር ኢሉ? ካብ መስዋእቲ ዓያሹ ከተቕርብ ክትሰምዕ ምቕራብ ሓይሽ እዩ። ፍልጠት ዘይብሉ መስዋእቲ እንታይ ይዓብሰልካ? ፍልጠት ዘይብሉ ኣገልግሎት እንታይ ይዓብስ? ፍልጠት ዘይብሉ ግብሪ እንታይ ይዓብስ? እቲ ንኣምላኹ ዝፈልጥ ህዝቢ እንታይ ክገብር ኢሉ? ክገብር ክሰልጦ እውን እዩ። ኣብ ሉቃ ምዕራፍ እንድሕር ኣንቢብኩማ ክልተ ነገር እያ ትዛረብ። ነቶም ነታ ኪዳን ብረሲእነት ዝጠለሙ እንዳቃባጠረ ከስሕቶም እዩ። ደቂ ኪዳን እዮም ነይሮም። እቲ ንኣምላኹ ዝፈልጥ ሰብ ግን እግዚኣብሔር ኣምላኽ ይመስገን። ኪዳን ዘይጠለመ ግን እግዚኣብሔር ይባረክ። ብረሲእነት ዘይመላለስ ግን እንታይ ኢሉ? ንኣምላኹ ዝፈልጥ ህዝቢ ግን ክገብር ክሰልጦ እውን እዩ። እግዚኣብሔር ኣምላኽ ይባረክ። ዝግበሮ ግዜ ኣይኮነን፣ ነገር ግን ንኣምላኹ ስለ ዝፈለጠ ጥራይ ይገብር። እግዚኣብሔር ኣምላኽ ይባረክ። ሃሌሉያ። ተቕርቦ ዘበለ ንኣምላኽ ባህ ከም ዘብል ጌርካ ተቕርቦ። እግዚኣብሔር ከዓ መጺኡ ይሽትቶ እሞ ሽምኡ ስለ ዝተጸውዐ ድማ በረኸት ተቐቢልካ ትኸይድ። ኣብኡ ድማ ባረኾም እዩ ዝብል። ብለስ ኣብኡ ባረኾ ይብል ያዕቆብ። ኣብኡ ድማ እንታይ ገበሮ? ሳጊታ ኔጄ ሜኔ ፎርብሮኮ ሲታ ፓርዳ ሻጋዱላ ፓናቤርዶስ ሜስፕሮቮ ሎሪላ ፖርዳ። እግዚኣብሔር ኣምላኽ ይመስገን። ናይ እግዚኣብሔር በረኸት ናብ ህይወትካ እንድሕር መጺኡ ቅድም ቀዳድም ዘፍርሓካ ነገር እዩ ካባኻ ዝኸይድ። ድሕሪ ናይ ኤሳው ኣይፍራህ። እግዚኣብሔር ኣምላኽ ይባረክ። እግዚኣብሔር ተንኪወኒ። ኣምላኽ ስለ ዝተንከየ ኤሳው ኣየፍርሖን እዩ ሽዑ። የሱስ ጎይታ እዩ። ድሕሪ በረኸት ለውጢ ኣሎ። ኣሜን ዶ? ስለዚ እግዚኣብሔር ኣምላኽ ዝተመስገነ ይኹን። ኩሉ ግዜ ዝተዳለወ መንፈስ ክህልወና ይግባእ። ዝተዳለወ መንፈስ ዝልምኖ ይፈልጥ እዩ። ይፈልጥ እዩ። ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። እግዚኣብሔር ይባርክ። ካልኣይ ነገስት ምዕራፍ 3 ከዓ ክንከይድ ኢና። እዚ ከይትንትነልኩም ምስቲ ግዜ ኣንጻር እግዚኣብሔር ምስ መጸ ዝኾነ ነገራት ኩሉ ትፈልጥዎ እዮም። ኣምላኽ ኣበላ ሳራ ሰበይትኻ ኢልዎ እግዚኣብሔር ኣምላኽ ይመስገን። እናሃ ኢሉ እግዚኣብሔር ዝተዛረቦ ዘረባ ምስ ሰምዐት ክሳዕ ትስሕቕ ሳራ ኮይና። ኣብቲ እዋን እቲ እግዚኣብሔር ክትወልዲ ኢኺ ምስ በላሲ ኣስሒቕዋ፣ ሓቂ እያ ከስሕቓ። እግዚኣብሔር ኣምላኽ ይመስገን። ኢየሱስ ጎይታ እዩ። ከምኡ እዩ ዝብል። እንታይ ከም በልኩም ሓጻር ደሓን ኣብኡ ኩሉ ኣነ ከም በልኩም እየ። ንሳቶም ድማ ምስ በልዑ ኢሉ፣ ሰበይትኻ ሳራ ኸ ኣበይ ኣላ በልዎ። ንሱ ኸኣ ኣብ ድንኳን እናሃ በለ። ሽዑ ንሱ ንዓመታ ከምዚ ቅንያት እዚ ርግጽ ክምለሰካ እየ፣ ሰበይትኻ ሳራ ድማ እንሆ ወዲ ክህልዋ እዩ። ምስ መን ከም ዘለና ክንፈልጥ ብሩኻት ኣሕዋተይ ጽቡቕ። ኣሜን ዶ? ኢየሱስ ጎይታ እዩ። እዚ ናይ ሰብ ነገር ኣይኮነን። እዚ ናይ ሰብ ነገር ኣይኮነን። ቋንቋ ኣምላኽ ትሪእዎ ኣለኹም? ንዓመታ ከምዚ እዋን እዚ ክመጽእ እየ፣ ሰበይትኻ ሳራ ድማ ወዲ ክህልዋ እዩ። ሳራ ጓል 90 ዓመት ሰኣልዎ። እግዚኣብሔር ኣምላኽ ይባረክ። ሓይሊ ይኾነና እዩ ንዓና ኸዓ። ክብሪ ንጎይታ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ሳራ ድማ ወዲ ክህልዋ እዩ በለ። ሳራ ኸዓ ኣብ ኣፍቲ ብድሕሪኡ ዘሎ ድንኳን ከላ እዚ ሰምዐት። ሕጂ ድማ ኣብርሃምን ሳራን ዕለቶም ዘብጽሑ ኣሪጎም ነበሩ። ንሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ። ጓል 90 ዓመት መጽሓፍ ቅዱስ። ኢየሱስ ጎይታ እዩ። ሳራ ኸዓ ብልባ ከምዚ ኢላ ሰሓቐት። ምስ ድሕሪ እርግናይ ዶ ፍትወት ክለዓለኒ? ጎይታይ ድማ ኣሪጉ እዩ። እግዚኣብሔር ከኣ ንኣብርሃም፣ ስለምንታይ ሳራ ኣሪገ ከለኹስ ብሓቂ ውሉድ ክወልድ እየ ኢላ ሰሓቐት? ንእግዚኣብሔር ዶ ዝጨንቆ ነገር ኣሎ ወይ? ንዓመታ ከምዚ ቅንያት እዚ ብምዱብ ግዜ ክምለሰካ ካፔ እቶ። ካልኣይ እንድሕር ደጊሞ እግዚኣብሔር ማሕተም ተገይሩሉ እዩ ማለት እዩ። ንዓመታ ከም ዝመጽእ ርግጽ እዩ። እቲ ንዓመታ ክመጽእ እግዚኣብሔር እውን። ነቲ ከም ዘሎ ንዓመታ እግዚኣብሔር ክመጽእ ርግጽ ይበሉ። ንዓመታ እግዚኣብሔር ርግጽ ክመጽእ ይበሉ። ንዓመታ እግዚኣብሔር ርግጽ ክመጽእ እዩ። ንዓመታ እግዚኣብሔር ርግጽ ክመጽእ እዩ። ንዓመታ እግዚኣብሔር ርግጽ ክመጽእ እዩ። እስኪ ትናንት ድማ ውሉድ ክህልዋ እዩ። እስኪ ትናንት ድማ ውሉድ ክህልዋ እዩ። እስኪ ትናንት ድማ ውሉድ ክህልዋ እዩ። እግዚኣብሔር ኣምላኽ ይመስገን። ካልኣይ ግዜ ደጊሙላ እንታይ ደኣ የዕርያ ትስሓቕ ሕጂ ጽቡቕ ገይራ። እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ጎይታ እዩ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ካልኣይ ነገስት ክንከይድ ኢና። ኣነ መቸም ከም ዝበልኩኹም ከምቲ ውሽጠይ ዘሎ እየ ዝሰብከኩም። እግዚኣብሔር ይባርክ። ማይክ ከምኡ ብሎ ነይረ። ኣነ ንርእሰይ ይሰብኽ ከም ዘለኹ ገይረ እየ ዝሰብኮ ስብከት። ክብሪ ንኣምላኽ ይኹን። ኣሜን ዶ? እግዚኣብሔር ኣምላኽ ይመስገን። እቲ ኣነ ዝደልዮ፣ እቲ ኣነ ዝብህጎ፣ እቲ ኣነ ዝሓስቦ እየ ንዓኻትኩም ዝሰብከኩም። ክብሪ ንኣምላኽ ይኹን። የሱስ ጎይታ። ይቕሬታ፣ ምዕራፍ 2፣ ካልኣይ ነገስት ምዕራፍ 2። የሱስ ጎይታ እዩ። እዚ ታሪኽ እዚ ኸዓ ትፈልጥዎ ኢኹም። ሓንሳእ ወይ ትኽኢለ ከንብበልኩም እየ። ክብሪ ንጎይታ ይኹን። ኮነ ድማ እግዚኣብሔር ንኤልያስ ብህቦብላ ንፋስ ንሰማይ ከዕርጎ ምስ ደለየ፣ ኤልያስ ምስ ኤልሳዕ ካብ ጊልጋል ከደ። ኤልያስ ከኣ ንኤልሳዕ፣ "እግዚኣብሔር ክሳዕ ቤት ኤል ልኢኹኒ እዩ እሞ፣ በጃኻ ኣብዚ ጽናሕ" በሎ። ኤልሳዕ ግና፣ "ከይሓድገካ እግዚኣብሔር ህያው እዩ፣ ነፍስኻ እውን ህያው እያ" በለ። ናብ ቤት ኤል ድማ ወሪዱ፣ ናብ ቤት ኤል ድማ ወረዱ። እቶም ኣብ ቤት ኤል ዝነበሩ ደቂ ነቢያት ከኣ ናብ ኤልሳዕ መጺኦም፣ ወጺኦም፣ "እግዚኣብሔር ንጎይታኻ ሎሚ ካብ ልዕሌኻ፣ ካብ ልዕሊ ርእስኻ ከም ዝወስዶ ዶ ፈሊጥካ ኣሎኻ?" በልዎ። "እወ፣ ኣነ ድማ ፈሊጠ ኣለኹ" በለ። "ፈሊጠ ኣለኹ፣ ስቕ ደኣ በሉ" በለ። ኤልያስ ከኣ፣ "ኣታ ኤልሳዕ፣ እግዚኣብሔር ናብ ያሪኮ ልኢኹኒ እዩ እሞ፣ በጃኻ ኣብዚ ጽናሕ" በሎ። ነዚ ሰብኣይ እዚ ከታልሎ ማሲ ፈጺምካ ዘይከኣል ነገር እዩ። ምኽንያቱ he knew፣ ዝተዳለወ ልቢ እዩ ነይርዎ፣ ዝጽበዮ ነገር ከኣ ነይርዎ። እግዚኣብሔር ይባረክ። ዝጽበዮ ነገር ሲ ነይርዎ። እግዚኣብሔር ኣምላኽ ይመስገን። መንፈሱ ዕለት ዕለት መዓስ እያ እታ መዓልቲ ጥራይ እዩ ዝብል ነይሩ። When is the day? መዓስ እያ እታ መዓልቲ? ንቑሕ እዩ መንፈሱ። እግዚኣብሔር እንታይ ገይሩ ቆጺርዎ እዩ? እሙን ገይሩ ቆጺርዎ እዩ። እግዚኣብሔር ዝበሎ ከም ዝገብር ርግጸኛ እዩ ነይሩ። በቃ እግዚኣብሔር ይባረክ። ኣምላኽ ተዛሪቡ። ተዛሪቡካ እንተዛረበ ቃል ኣምላኽ ስቕ ኢሉ ቀዳማይ ነገር ኣይዛረብን እዩ። ኣምላኽ እንድሕር ተዛሪቡ ከዓ እቲ ዝበሎ ከይገብሮ ከዓ እግዚኣብሔር ከይገበሮ ከዓ ኣይዓርፍን። የሱስ ጎይታ እዩ። ክብሪ ንጎይታ ይኹን። ከምኡ እንዳበለ እቲ ታሪኽ ይኸይድ መቸም ክብሪ ንኣምላኽ ይኹን። ድሓር ኣብ ቁፅሪ 9 እንታይ ይብል? ኮነ ከዓ ምስ ተሳገሩ ኤልያስ ንኤልሳዕ ገና ካባኻ ከይተወሰድኩ እቲ ክገብረልካ ትደልዮ ለምን በሎ። እሺ። እቲ ቆላሕታ ናይ ኤልሳዕ እንታይ እዩ ነይሩ ድሕሪ ኢልኩም? ካብታ ተኺሉላ ዘሎ ታርጌት ልክዕ ከምዚ ሃዳናይ ሕሰብዎ። ኣንበሳ እንድሕር ክሃድን ኮይኑ የማነ ጸጋሙ ዘሎ ኣይርእን እዩ። ኣብ ምንታይ እዩ ዝገብር ቴንሽን እንድሕር ኢልኩም? ነታ ክሃድና ደልዩ ዘሎ ነገር ናብኣ ጥራይ እዩ ዝጥምት። ዋላ በዚ ድምፂ ይምፃእ፣ ዋላ በዚ ድምፂ ይምፃእ፣ ናይ እግዚኣብሔር ቃል ከምኡ ኢሉ ኣሎ። ዋላ ኣሽሓት ጓሶት ከቢቦም እንተረበሽዎ ሲ የዒንቱ ናብቲ ሃድን ክሳዕ ዝጠመተ፣ ክሳዕ ናብኣ ዝገበረ ሲ ዋላ ሓንቲ ኣየፍርሕዎን እዮም። ድምፅታት በዚ ክትሰምዕ ትኽእል ኢኻ፣ ድምፅታት በዚ ክትሰምዕ ትኽእል ኢኻ። የዒንትኻ ናብ እግዚኣብሔር ክሳዕ ዝተኸልካ ግና ነቲ ክትገብሮ ዝደለኻ ነገር ትገብሮ ኢኻ። የዒንቱ እንታይ ነይሩ እንድሕር ኢልኩም? ናብ ኤልያስ እዩ ነይሩ። ኤልያስ ብዝኾነ ይኹን ጥራይ እንታይ ከይገብሮ? ከየምልጦ። እግዚኣብሔር ኣምላኽ ይመስገን። እንታይ ከዓ ነይሩ መስለኩም? እግዚኣብሔር ኣምላኽ ይመስገን። ፈሊጡ ስለ ዝነበረ ኤልያስ ካብኡ ከም ዝኸይድ ልቡ ሕጂ እንታይ ዝሓስብ እንድሕር ኢልኩም? ከም ናይ ሰሎሞን እግዚኣብሔር ይባረክ። እቲ ዝደልዮ ነገር እዩ ዝሓስብ ዘሎ። Are you ready? እግዚኣብሔር ኣምላኽ ይባረክ። ክብሪ ንጎይታ ይኹን። የሱስ ጎይታ እዩ። እቲ ክገብረልካ ትደልዮ ለምን በሎ። ኣንታ እዚ ነገር እዚ ርግጽ እዩ። እግዚኣብሔር ኣምላኽ ይመስገን። ኣሜን ዶ? ኣምላኽና እንታይ? ህያው እዩ። እግዚኣብሔር ኣምላኽ ይመስገን። ህያው ኣምላኽ ኢና እነምልኽ። እግዚኣብሔር ኣምላኽ ዝተመስገነ ይኹን። ኤልሳዕ ድማ በጃኻ እቲ መንፈስካ ኣብ ልዕለይ እንታይ ይኹን ኢሉ? ዕጽፊ ይኹን በለ። ንሱ ኸዓ ዘሸግር ነገር ለመንካ፣ ካባኻ ክውሰድ ከለኹ እንተሪኢኻኒ ግና ከምኡ ክኾነልካ እዩ፣ እንተዘይኮነ ግና ኣይከውንን እዩ። እታ ናይ ኣብርሃም ዘንበብናያ ትዝክርዋ ዶ? እንታይ ይብል? ኣብርሃም ድማ ኣብ ድዋታት መምሬ ኣብቲ ኣፍ ደገ ድንኳኑ ኮፍ ኢሉ ከሎ እግዚኣብሔር እንታይ ገበረሉ እዩ ዝብል? ኣምፅዋ እታ ቃል እንታይ እዩ ዝብል? ጎይታ ተገለጸሉ። ሕጂ ክነንብባ ጸኒሕና። ተገልጸሉ ማለት እንታይ ማለት ኢልና? ዘይረአ ነገር ሲ ክረአ ምኽኣል ማለት እዩ። ኣብ ቅድሚት ዝጸንሐ መጋረጃ ምቕንጣጥ ማለት እዩ። እግዚኣብሔር ይባረክ። ወይ ከዓ መንፈሳዊ ኣዒንትኻ እንታይ ምግባር እዩ? ምኽፋት ማለት እዩ። ኣብዚ ከዓ ከምኡ እዩ ዝብሎ ዘሎ። ክኸይድ ከለኹ እንድሕር ደኣ ርኢኻኒ። ከይድ ከሎ እቲኦም ካልኦት ደቂ ነቢያት ርእዮሞ ዶ ንኤልያስ? ኣይረኣይዎን። ርእዮሞ ዶ ኣይረኣይዎን? ብሩኻት ኣለኹም ዶ ምሳይ? እዛ ምዕራፍ ትፈልጥዋ ዲኹም? ትፈልጥዋ ዲኹም? ርእዮሞ ዶ ኣይረኣይዎን እቶም ካልኦት ደቂ ነቢያት? ኣይረኣይዎን። ተዝርእይዎ ነይሮም ደኣ ንምንታይ ክንደይ 50 ሰብ ኣለዉ ምሳኻ እሞ ንዓሰለት ትብልዎ? ኣይረኣይዎን። ስለ ዘይረኣይዎ መንፈስ እግዚኣብሔር ከምቲ ኩሉ ግዜ ዝገብሮ ናብ ሓደ ቦታ ወሲዱ፣ እግዚኣብሔር ይባረክ፣ መንፈስ ኣምላኽ ኣይደርብን እዩ። ኣሜን ዶ? ደርቢዎ ከይከውን እዩ። ኤልሳዕ ግን እንታይ እዩ? ናበይ ከም ዝኸደ ርእይዎ እዩ። ስለ ዝረኣየ እንታይ ኢሉ? ኣይትስደዱ ኢሉ። ክሳዕ ዝሓንኽ ለሚኖሞ ይብል ናይ እግዚኣብሔር ቃል። ሽዑ ስደዱ ኢልዎ። ዜሮም ዜሮም ሰለስተ መዓልቲ ምስ ተመልሱ ግና ምግላእ ዘይብሉ ሰብ እንድሕር ተዛሪብካዮ ዋላ ኣይርድኦን እዩ። You need a revelation። ብርሃን የድልየኩም። ብዛዕባ ክርስቶስ ክትዛረብ ከለኻ ንሓደ እንታይ ነቲ ፍጥረታዊ ሰብ ዕሽነት ኢልዎ። ዕሽነት ጥራይ ዘይርድኦ ዘይኮነስ ዕሽነት እዩ ንዑ። ሃለውለው ዝዛረብ ኣለ እዩ ዝብለካ። ንዓኻ ግን ሃለውለው ኣይኮነን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ንዓና ግን ሃለውለው ኣይኮነን። ተገልጸሉ እዩ ዝብል። እግዚኣብሔር ይግለጸልካ እምበር ዓይንኻ ስኢልካ ትፈልጦ ብእምሮኻ ኣይኮነን እግዚኣብሔር። ዝፍለጥ ስኢልካ ኣይኮነን እግዚኣብሔር። ኖ። ይግለጸልካ እዩ እግዚኣብሔር። እዚ ኸዓ እንታይ ይብል ኣሎ? ክኸይድ ከለኹ እንድሕር ደኣ ርኢኻኒ ክኾነልካ እዩ። ክኸይድ ከለኹ እንድሕር ዘይርኢኻኒ ግን ኣይኮነልካን እዩ። ንሕና ድማ ናይ ትንሳኤኡ ምስክር ምእንቲ ክንከውን ምስኡ ዝበላዕናን ዝሰተናን ድሕሪ ትንሳኤኡ ዝተገልጸልና እምበር ንኻልኦት ኣይተገልጸን እዩ። ድሕሪ ተገሊጹልካ ተገሊጹልካ እዩ። ህይወትካ ድማ ከምኡ ዓይነት እዩ ዝኸውን። ድሕሪ ዘይተገሊጹልካ ግና እቲ ሓደ ክፋል ናይ ጎይታ የሱስ ጥራይ ኢኻ ትሕዝ። የሱስ ጎይታ እዩ። ግን ጎይታ እንታይ ይደሊ? ብምሉኡ ክትሕዞ እዩ ዝደሊ። ትሕትና ናይ ጎይታ ከም ዝተረዳእካ ሓይሊ ጎይታ ይርዳእካ። ኣሜን ዶ? ስልጣን ጎይታ ይርዳእካ። ፍቕሩ ከም ዝተረዳእካ ስልጣኑ ይርዳእካ። እግዚኣብሔር ኣምላኽ ይመስገን። ሰብነቱ ከም ዝተረዳእካ ንግስነቱ ይርዳእካ፣ ኣምላኽነቱ ይርዳእካ። ኩሉ ዝሓቆፈ ነገር እዩ ዝርዳእካ። ኣሜን ዶ? ግን እንታይ ክትረክብ ኣለካ? የዒንትኻ ክኽፈታ ኣለወን፣ ክትሪኦ ድማ ኣለካ። ጴጥሮስ ከምኡ ኢሉ ኣሎ ማለት እዩ። ካልኣይ ጴጥሮስ እንታይ ኢሉ? እንድሕር እዚ ነገር እዚ ኣሊኩም ኢሉ እንዳወሰኸ ከዓ እንድሕር ከይዱሲ ንጎይታና የሱስ ክርስቶስ ዘይትፈልጥዎ ዘይተፍርዩን ሃካያትን ክትኮኑ ኣይሓድገኩም እዩ። ሃካይ ሰብ ኣየፍርን። ድሕሪ እዚ ነገር እዚ ኣለኩም፣ ድሕሪ ጎይታ እግዚኣብሔር ኣምላኽ መስገን ትደልይዎ ኮይንኩም፣ መሊሱ ከዓ እንዳወሰኸ እንድሕር ከይዱ እዚ ነገራት እዚ እንታይ ኢሉ? ንጎይታና የሱስ ክርስቶስ ዘይትፈልጥዎ ሃካያትን ዘይተፍርዩን ክትኮኑ ኣይገድፈኩም። ብዘይ ፍረስ ኣይትኸውኑን እዩ። ኣሜን ዶ? እንታይ ኢልዎ? ክውሰድ ካባኻ ከለኹ እንተሪኢኻኒ ግና ክኾነልካ እዩ። እግዚኣብሔር ኣምላኽ ዝተመስገነ እዩ። የሱስ ጎይታ እዩ። እንታይ ኢልዎ? ንሱ ከዓ ዘሸግር ነገር ለመንካ፣ ካባኻ ክውሰድ ከለኹ እንተሪኢኻኒ ግና ከምኡ ክኾነልካ እዩ፣ እንተዘይኮነ ግና ኣይከውንን እዩ በለ። ኮነ ድማ እናተዘራረቡ ክኸዱ ከለዉ፣ እንሆ ሰረገላ ሓውን ኣፍራስ ሓውን ኣብ መንጎኦም መጺኡ ንኽልቲኦም ፈላለዮም። ኢየሱስ ጎይታ እዩ። ኣሜን ዶ? ነቲ ንላዕሊ ወሲድዎ፣ ነቲ ከዓ በቃ እግዚኣብሔር ይመስገን ቀቢእዎ። እግዚኣብሔር ኣምላኽ ይመስገን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ኮነ ከዓ ግና እናተዘራረቡ ክኸዱ ከለዉ፣ እንሆ ሰረገላ ሓውን ኣፍራስ ሓውን። ኖርማል ማለት እግዚኣብሔር ኣምላኽ ይመስገን ከም ዝረአ ነገር ሒዝዎ ዝኸደ ንኤልያስ እዩ ዝመስለካ። ግን እግዚኣብሔር ኣምላኽ ይመስገን ኤልሳዕ ነቲ ጊልኡ ገኣዝ እንታይ ኢሉ? ካብቶም ምስኦም ዘለዉ ሲ ምሳና ዘለዉ ይበዝሑ እሞ በዚኣቶም እንታይ ይግበር ኢሉ? ኣይትፍራሕ ኢሉ። እግዚኣብሔር ኣምላኽ ዝተመስገነ ይኹን። ኤልያስ ዝሪኦም ዝነበረ፣ ኤልሳዕ ዝሪኦም ዝነበረ ገሃዚ ኣይሪኦምን እዩ ነይሩ። እዚኦም ከዓ ዝረኣዩ ኣይኮኑን። ነገር ግን መንፈሳዊ ኣዒንትኻ ተኸፊቱ ትሪኦም ኢኻ። ሒዞሞ ክኸዱ ከለዉ ሲ መንፈስ ኤልሳዕ እግዚኣብሔር ከፊትዎ ስለ ዝጸንሐ ንዑ ድማ ስለ ዝመደቦ እዩ ክሪኦም ክኢሉ። ኣሜን ዶ? ኩሉ ግዜ ግን እንታይ ነይርዎ? ዝተዳለወ ልቢ። ዝተዳለወ ልቢ እዩ ነይርዎ። እግዚኣብሔር ኣምላኽ ይመስገን። እንታይ ኢሉ? ናብ ቤት እግዚኣብሔር ክትመጽእ ከለኻ እንታይ ግበር እዩ? እግርኻ ሓሉ። ናብ ቤት እግዚኣብሔር ክትመጽእ ከም ዘለኻስ ክርድኣካ ኣለዎ። ሬቨሌሽን ክትቅበል ኢልካ ክትመጽእ ኣለካ። ብርሃን ክትረክብ ኢልካ ክትመጽእ ኣለካ። ኣሜን ዶ? ቃል ክትቅበል ኢልካ ክትመጽእ ኣለካ። መንፈስካ ክሰምዕ ኢልካ ክትመጽእ ኣለካ። መንፈስካ እንድሕር መጺኡ ሓዊ ኢኻ ዝውኮለልካ። እግዚኣብሔር ይባረክ። ክዘራረበና ከሎ ንግዳ ልብና እንታይ ይገብረና ኣይነበረን? ይነደና ኣይነበረን ኢሎም። እግዚኣብሔር ኣምላኽ ይባረክ። ይነደካ እዩ ልብኻ። ናይ እግዚኣብሔር ቃል ክዛረብ ከሎ መንፈስካ ክሰምዕ እዩ ዝጅምር። ኣነ እግዚኣብሔር ይባረክ ክስበክ ከሎ ገለ ገለ ቃል እግዚኣብሔር ኣምላኽ ይመስገን ቅድሚ ትግርኛ ቋንቋ እዩ ዝቕድመን። ዋላ ኣብ ጉባኤ ወይ የትሕቶ ወይ ይፍንዎ። ክብሪ ንጎይታ። ስለዚ ናብ ቤት እግዚኣብሔር ክትመጽእ ከለኻ እንታይ እዩ? እግርኻ ሓሉ። እግዚኣብሔር ብመስዋዕቲ ዓያሹ ባህ ኣይብልን እሞ ካብ መስዋዕቲ ዓያሹ ከተቕርብሲ ክትሰምዕ ዳ ምቕራብ ይሓይሽ። ኣሜን ዶ? እንድሕር ሰሚዕካ ሓዊ ክኣትወካ እዩ። ሽዑ መስዋዕቲ ዓያሹ ዘይኮነ መስዋዕቲ ለባማት። ኢየሱስ ጎይታ እዩ። ኣሜን ዶ? ከም መስዋዕቲ ናይ ቃኤል ዘይኮነ መስዋዕቲ ኣቤል ኢኻ ትቐርብ። ንዓኻ ትርጉም ኣለዎ። ኣብ እግዚኣብሔር ጾምን ጸሎትን ክትቀርብ ከለኻ፣ ናብ እግዚኣብሔር ተቕርቦ ገለ ነገር መስዋዕቲ ክህልወካ ከሎ ሲ ኢን ሪተርን ከዓ ናባኻ ዝምለስ ነገር ከም ዘሎ ርግጸኛ ኮይንካ ኢኻ። መስዋዕቲ ዓያሹ ኣይኮነን። ኣምላኽ ዘይርኢ ወይ ድማ ይርኣዮ ኣይርኣዮ ኣይኮነን። ኖ፣ ኖ። ስለ ዝርኢ ተገዲስካ እተቕርበሉ ዘበለ ነገር ብተገዳስነት ኢኻ ተቕርበሉ። ገፋጊፍካ ከም ናይ ቃኤል ኣይኮነን። እንታይ ዝብል? ካብ በኹራትን ስባሕን። ኣሜን ዶ? እግዚኣብሔር ኣምላኽ ይመስገን። ኣምላኽ ንዓናስ ህያው ይኹን፣ ህያው እዩ ድማ። ኣሜን ዶ? ኣነ ህያው እየ፣ ንስኻትኩም እንታይ ክትኮኑ ኢኹም? ህያዋን ክትኮኑ ኢኹም። ህያዋን እንድሕር ኮይና ናይ ህያዋን መስዋዕቲ ኢና ንቐርብ። እንታይ ማለት ናይ ህያዋን መስዋዕቲ? ብምርዳእ ኢኻ ተቕርበሉ ንእግዚኣብሔር። ብፍልጠት ኢኻ ንእግዚኣብሔር ተቕርበሉ። ኣሜን ዶ? እግዚኣብሔር ይባረክ። ኣምልኾና ተኾነ፣ ውህበትና ተኾነ፣ ኣገልግሎትና ተኾነ፣ ኩሉ እንታይ ክኸውን ኣለዎ? ኣለኹም ዶ ምሳይ? ሓሳብኩም ኣይሰረቕ። ኣገልግሎትና ይኹን፣ ውህበትና ይኹን፣ ዋላ ኣምልኾና ይኹን፣ ዝኾነ ይኹን ንገብሮ ዘበለ ኩሉ እግዚኣብሔር ኣምላኽ ይመስገን ብጥንቃቐ እዩ ዝግበር። ናይ እግዚኣብሔር ሓይሊ ኣብ ማእኸልና እንድሕር ክግለጽ ኮይኑ፣ ናይ እግዚኣብሔር ክብሪ ናይ ብሓቂ ክንርኢ እንድሕር ኮይና፣ እግዚኣብሔር ኣብ ማእኸልና ህያው ክኸውን ኣለዎ። ኣሜን ዶ? እንታይ ማለት እግዚኣብሔር ኣብ ማእኸልና ህያው ክኸውን? ኣምላኽ ህያው እዩ። ኣብ ማእኸልና ድማ ከምቲ ተስፋ ቃሉ ክልተ ወይ ሰለስተ ብዘለኹምሉስ ኣነ ማእኸልኩም እንታይ ኢሉ ኣለኹ ኢሉ። ግን ንሕና ዝጭበጥ ንገብሮ ኢና። ከመይ ጌርና ንገብሮ እንድሕር ኢልኩም፣ ማለትና ኮይና ብንገብሮ ግብርታት ኩሉ። ያ፣ ድሕሪ ማለትካ ኮይንካ ትገብር ኣለኻ፣ ይካምስ። ይመጽእ እግዚኣብሔር። ኣሜን ዶ? ግን እንታይ ዝብል ነዚ ዝተዳለወ ልቢ፣ ዝተረድኦ ልቢ። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣምላኽ ዝተመስገነ ይኹን። እንታይ ኢሉ? ኤልያስ ድማ ብህቦብላ ንፋስ ናብ ሰማይ ዓረገ። ኤልሳዕ ከኣ እዚ ርእዩ፣ "ኣቦየ፣ ኣቦየ፣ ሰረገላታት እስራኤልን ፈረሰኛታቱን" ኢሉ ጨደረ። መሊሱ ድማ ኣይረኣዮን። ነቲ ክዳውንቱ ሒዙ ከኣ ኣብ ክልተ ተርተሮ። እቲ ባርኖስ ኤልያስ ካብኡ ዝወደቐ ኣልዒሉ ኸኣ ተመሊሱ ኣብቲ ገምገም ዮርዳኖስ ደው በለ። ነቲ ባርኖስ ኤልያስ ካብኡ ዝወደቐ ድማ ወሰዶ። ነቲ ማይ ወቒዑ ኸኣ፣ "እግዚኣብሔር ኣምላኽ ኤልያስከ ኣበይ ኣሎ?" በለ። ነቲ ማይ ምስ ወቕዖ ድማ ናብዝን ናብትን ተመቕለ። ኤልሳዕ ከኣ ተሳበረ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኣሜን ዶ? ስለዚ እግዚኣብሔር ኣምላኽ ይመስገን። እግዚኣብሔር ክመጽእ እንድሕር ኮይኑ እንታይ ይደሊ? ዝተዳለወ ልቢ። ንየሩሳሌም እግዚኣብሔር ጎይታ የሱስ ክርስቶስ ሓደ ነገር ኢልዋ። ንስኺ ኢሉ ዘመን ምሕረትኪ ሰኣን ምፍላጥኪ ኢልዋ። በቃ እቲ ዝነበራ ዕድል ስለ ዘይተጠቐመትሉ፣ ጎይታ የሱስ ክርስቶስ ኣብ ማእኸላ ከሎ ስለ ዘይፈለጠቶ፣ ንዓኣ እንታይ ነይሩ እቲ ግዜ እቲ? ዘመን ምሕረታ እዩ ነይሩ። ትምለሰሉ ግዜ እዩ ነይሩ። ካብ ጸላእታ ተምልጠሉ ግዜ እዩ ነይሩ። ኣቐዲሙ እግዚኣብሔር እንታይ ገይርዋ እዩ? ተዛሪብዋ እዩ። ስለዚ እግዚኣብሔር ኣምላኽ ይመስገን፣ እቲ ዘመን ከነለልዮ ጎይታሲ ይደሊ ብኩሉ ሸነኽ። ክብሪ ንኣምላኽ ይኹን። ኣሜን ዶ? የሱስ ክርስቶስ ጎይታ እዩ። ክብሪ ንጎይታ የሱስ ክርስቶስ ይኹን። እግዚኣብሔር ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስኪ ምዕራፍ 11 ወንጌል ዮሃንስ ክንከይድ ኢና። ሳልሳይ ከዓ ምሳሌ ክንርኢ። ክብሪ ንኣምላኽ ይኹን። ኣሜን ዶ? የሱስ ጎይታ እዩ። 12። ወንጌል ዮሃንስ ምዕራፍ 12። እግዚኣብሔር ኣምላኽ ይመስገን። ምዕራፍ 12 ከምዚ ይብል፣ የሱስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ሽዑ የሱስ ሽዱሽተ መዓልቲ ቅድሚ ፋሲጋ ናብታ ንሱ ካብ ምዉታት ዘተንስኦ ኣልኣዛር ዘለዋ ናብ ቢታንያ መጸ። ኣብኣ ኸኣ ድራር ገበሩሉ። ማርታ እውን ተገልግል ነበረት። ካብቶም መቓምቱ ኸኣ ሓደ ኣልኣዛር እዩ። ማርያም ድማ ሓደ ነጥሪ ብዙሕ ዝዋግኡ ቅሉይ ቅብኢ ጽሩይ ናርዶስ ወሲዳ ኣብ ብኡ ጌራ ኣእጋር የሱስ ለኸየት፣ ብጸጉሪ ርእሳ እውን ደረዘቶ። እታ ቤት ከኣ ብመኣዛ እቲ ቅሉይ ቅብኢ መልአት። ካብቶም ደቀ መዛሙርቲ ሓደ፣ እቲ ከትሕዞ ዘለዎ ይሁዳ ኣስቆሮታዊ ወዲ ስምዖን ግና፣ "እዚ ቅሉይ ቅብኢ እዚ ከመይ ግዳ ን300 ድሪም ተሸይጡስ ንድኻታት ዘይወሃብ?" በለ። እዚ ዝበለ ሰራቒ ስለ ዝኾነ እዩ እምበር፣ ንድኻታት ሓልዩሎምሲ ኣይኮነን። ማሕፉዳ ምስኡ ነበረ፣ ካብቲ ኣብኡ ዝኣተወ የልዕል ነበረ። ስለዚ የሱስ፣ "ድኻታትሲ ኩሉ ሳዕ ምሳኻትኩም ኣለዉ፣ ንዓይ ግና ኩሉ ሳዕ ኣይትረኽቡንን ኢኹም እሞ፣ ንመዓልቲ ቀብረይ ሓልያቶ እያ፣ ሕደጋ" በለ። እግዚኣብሔር ኣምላኽ ዝተመስገነ ይኹን። ኣብ ካልእ ቦታ ኸዓ እንታይ ኢሉ? እግዚኣብሔር ኣምላኽ ዝተመስገነ ይኹን። እዚ ወንጌል እዚ ኣብ ዝተነግረሉ ዘበለ ኩሉ፣ እዚ ንሳ ዝገበረቶ ንመዘከሪኣ ክንገር እዩ። የሱስ ጎይታ እዩ። ንጎይታሲ በቃ ኦፖርቹኒቲስ ተጠቂማትሉ። እተን ካልኦት ኣንስቲ ቅሉይ ቅብኢ ሒዘን ከይደን እየን የሱስ ክርስቶስ ምስ ሞተ ክለኽዮ። ግን እቲ ዕድል ኣይተጠቕማሉ። ተዳልያ ዝጸንሐት ማርያም እያ ነይራ። ኣብቲ ምዱብ ግዜ፣ ኣብቲ ግቡእ ግዜ ድማ እንታይ ገይራ? ንጎይታ የሱስ ክርስቶስ ገይራትሉ። እቲኣተን እግዚኣብሔር ኣምላኽ ዝተመስገነ ይኹን፣ ኣብቲ ምዱብ ግዜ ኣይኮናን እቲ ነገር ሒዘንኦ ከይደን፣ ሒዘንኦ ድማ ተመሊሰን። ስለዚ እግዚኣብሔር ኣምላኽ ዝተመስገነ ይኹን። ጎይታ ዕድል ይህበካ። እንታይ ዓይነት ዕድል ይህበካ እንድሕር ኢልካ፣ ናባኻ ክመጽእ፣ ንስኻ ከተገልግሎ፣ ክትገብሮ ዘለካ ድማ ንጎይታ ክትገብረሉ። ምኽንያቱ እግዚኣብሔር ክትገብረሉ ከለኻ ናባኻ ዝምለስ ነገር ኣሎ። እግዚኣብሔር ኣምላኽ ይመስገን። ማርያምስ እግዚኣብሔር ኣምላኽ ይመስገን፣ እቲ ልባ ረኣይዎ እሞ፣ ዋላ ኣብቲ ነቲ መቓብር ከይዳ ንጎይታ ክትደልዮ ከላሲ፣ ምዉት ክንሱስ ማለት በዘራርባ ቋንቋ ሰብ እየ ዝዛረብ ዘለኹ። ነገር ግን እንታይ ኢላ? ንዑ ክትደሊ ኢላ ከይዳ። ዘየለ ምስ ጸንሖ ድማ፣ "ኣበይ ጌርካዮ ጎይታይ፣ ንስኻ ወሲድካዮ ተኾይንካ ሃበኒ" ኢላቶ። እቲኦም ሪኦም ከይዶም። ንሳ ግን ረኣይዋ ከመይ ትጸባበ ከም ዝነበረት። የሱስ ጎይታ እዩ። ኣምላኽ ንዝጸባበዮ እንታይ ይገብር? ርእሱ ይገልጽ። ርእሱ ይገልጽ። እግዚኣብሔር እንድሕር ተራኺቡካ፣ እግዚኣብሔር እንድሕር ተገሊጹልካ ድማ ህይወትካ ከም ዝነበሮ ኮይኑ ኣይተርፍን እዩ። ኢየሱስ ጎይታ እዩ። እግዚኣብሔር ኣምላኽ ይመስገን። ስለዚ እንታይ ማርያም እንታይ ገይራ? እቲ ዕድላ ተጠቒማትሉ። ትጸባበ ዝጸንሐት እያ ትመስል። ኣይ የሱስ ጎይታ እዩ። እግዚኣብሔር ኣምላኽ ይመስገን። ገሬ፣ ብፍላይ ገሬ ሓውና ነዛ ሰበይቲ እዚኣ ብጣዕሚ እዩ ዝፈትዋ። ኩሉ ግዜ ስብከቱ ብዛዕባ ማርያም መግደላዊት። ትጸባበ ዝጸንሐት ሰበይቲ እያ ትመስል። ኩሉ ነገራት ክርእይዋ ከለኹም፣ ኩሉ ግዜ እንድሕር ሪኦማ ንጎይታ ክመጽእ ከሎስ ልቡ ዘዕግብ ነገራት እያ ትገብር። ኣብ መኣዲ ተቐሚጡ ጎይታ የሱስ ክርስቶስ እናመሃረ ከሎ ኣብ ትሕቲ እግሩ ኮፍ ኢላ ካብ ጎይታ ካብ ኣፉ ገለ ነገር ትጽበ ነይራ። ማርታ ኸዓ ክትድግፈኒ ንገር፣ ክትድግፈኒ ንገራ ኢላት። ኖ፣ ኖ። ማርያም ካብኣ ዘይውሰድ ግደ ሓርያ ኣላ። ንኹሉ ግዜ ዝኾና ነገር። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ይመስገን። ማርያም ድማ ኣብዚ ትዕድል ክትጥቀመሉ ከላ ንሪኣ። እግዚኣብሔር ኣምላኽ ይመስገን። እዚ ወንጌል እዚ ኣብ ተሰብኮ ድማ መቸም ኣብ ዓለም ክንደይ ሰብ ሓሊፎም ኣለዉ፣ ታሪኾም ዘይንፈልጦም፣ ዋላ ሓያላት ኩኑ ዋላ ገለ ኩኑ። ናይዚኣ ሰበይቲ እዚኣ ግን ኩሎም ቅዱሳን ይፈልጥዋ እዮም። ዝሓለፉ ይፈልጥዋ፣ ንሕና ንፈልጣ። ምናልባት ጎይታ ተዘይመፂኡ እውን ዳሕራይ ዝመፁ ወለዶ እውን ኩሎም እንታይ ክገብርዋ እዮም? ክፈልጥዋ እዮም። እግዚኣብሔር ኣምላኽ ይመስገን። ንኣብርሃም እንታይ ኢልዎ እቲ ክፅውዖ ከሎ እግዚኣብሔር፣ እግዚኣብሔር ይመስገን፣ ዓቢ ህዝቢ ክገብረካ ኢሉ። ዓቢ ህዝቢ ክገብረካ እየ። እግዚኣብሔር ይመስገን። ከምቶ ዓቢ ስም ድማ ክገብረልካ ኢልዎ። ናይ ኣብርሃም ከዓ ዘይፈልጦ ሰብ ከዓ ሕጂ ከዓ የለን። ዕድል ዝተጠቕሙሉ ሰባት እዮም ንሳቶም። ምኽንያቱ እንታይ ነይሩ ልቦም? ኣምላኽ ንዖም ህያው እዩ፣ ብሩኻት ኣሕዋት። ንዓኻ ኣምላኽ ህያው ድዩ? ንዓኻ ኣምላኽ ህያው ድዩ? ንዓይ ኣምላኽ ህያው ድዩ? እግዚኣብሔር ኣምላኽ ይመስገን። ኣምላኽ ህያው እንድሕር ኮይኑ ንዓይ ኩሉ ግዜ እንታይ እየ ዝገብር? ንእግዚኣብሔር ዝገብሮ ዘበለ ኩሉ ነገራት ማለተይ ኮይነ እየ ዝገብሮ። ከምኡ ኢሉ ኣሎ ዳዊት ኣብ ሓደ ቦታ እንታይ ኢሉ? ንእግዚኣብሔር፣ ንዳዊት እግዚኣብሔር ህያው እዩ፣ ባይ ዘ ወይ፣ እግዚኣብሔር ይባረክ። ኣሜን ዶ? ክብሪ ንጎይታ ይኹን። ንእግዚኣብሔር ዋጋ ዘይተኸፍሎ መስዋእቲ ኣየቕርበሉን እዩ። መስዋእቲ ምቕራብ ጥራይ ገሌና ምናልባሽ ንመስዋእቲ ንምቕራብ ከማን ዓቐበት ዝኾነና ኣሎ። ዳዊት ግን መስዋእቲ ምቕራብ ጥራይ እኳ ዘይኮነሲ፣ እቲ ዘቕርቦ ከማን ከመይ ገይሩ ከቕርቦ ከም ዘለዎሲ ብርድኢት ገይሩ፣ ዋጋ ዘይተኸፍሎ መስዋእቲ ንእግዚኣብሔርሲ ኣየቕርበሉን እዩ። ርሂብ ይኹን ንዓኻ እግዚኣብሔር፣ እግዚኣብሔር ኣምላኽ ይመስገን። ንዓኻ እንድሕር ደኣ እግዚኣብሔር ዝጭበጥ ዘይኮይኑ፣ ንዓኻ እንድሕር ደኣ እግዚኣብሔር ሪል ዘይኮይኑስ፣ ከመይ ጌርካ እሞ ንኻልእ ሰባት ደኣ ዝጭበጥ ክትገብሮ? ክትዛረቦ ከለኻ ሰብ ከማን ዘረባኻ ሓይሊ የብሉን። የብሉን ሓይሊ። ክትምስክር ከለኻ ሓይሊ የብሉን። እንድሕር እግዚኣብሔር ንዓኻ ሪል ኮይኑ ዝጭበጥ እንድሕር ኮይኑ፣ እግዚኣብሔር ይባረክ፣ ትገብሮ ዘበለ ድማ ውፅኢት ኣለዎ። ኣሜን ዶ? ኣሜን ዶ? ኣሜን ዶ? ትገብሮ ዘበለ እንታይ ኣለዎ? ውፅኢት ኣለዎ። ማለትካ ኮንካ ኢኻ ትገብሮ። ንሕሙማት ክትፅሊ ከለኻ እንታይ ይኸውን ማለት እዩ? ናይ ፈውሲ ሓይሊ ይልቀቕ። እግዚኣብሔር ኣምላኽ ይመስገን። እግዚኣብሔር ግብሪ ይገብር። ምኽንያቱ ንዓኻ እንታይ እግዚኣብሔር ርግጽ እዩ። እግዚኣብሔር ኣምላኽ ዝተመስገነ። ንሰብ ክትምስክረሉ ከለኻ ናይ ሞትን ናይ ህይወትን ነገር ተረዲእካ ኢኻ ትዛረቦ። እግዚኣብሔር ይባረክ። ኣብ ልቢ እቲ ሰብ ድማ እንታይ የምጽእ? ርትዒ የምጽእ። ምኽንያቱ ንዓኻ እንታይ ጎይታ ሪል እዩ። ንዓኻ እንታይ እግዚኣብሔር ዝጭበጥ እዩ። ተምልኽ ከለኻ ማለትካ ኮንካ ኢኻ ተምልኽ። ከተገልግል ከለኻ ማለትካ ኮንካ ኢኻ ተገልግል። ዝኾነ ይኹን እግዚኣብሔር ክትገብረሉ ከለኻ እግዚኣብሔር ኣምላኽ ይመስገን ማለትካ እዩ። እቲ መስፍን እንታይ ኢሉ ሲ፣ ብጀካ ሓደ ምዉት ጳውሎስ ግን ህያው እዩ ዝብሎ እንተዘይኮይኑስ ካልእ ክፉእ ነገር ዘምፅሉ ሲ የብሎም እዩ። ንጳውሎስ ግን ጎይታ እንታይ ነይሩ? ህያው እዩ። ንጳውሎስ ህያው እዩ። እግዚኣብሔር ይባረክ። ህያው ስለ ዝኾነ ድማ እዩ ጳውሎስ ህይወቱ ከይተረፈ ከማን ንጎይታ መስዋእቲ ክሳዕ ዝገብር ብእሙንነት ኣገልጊልዎ። ኣሜን። ሰማይስ ንዕኡ ሲ ትጭበጥ ነገር እያ። እግዚኣብሔር ኣምላኽ ይመስገን። ክኸይድ ክፋኖ ምስ ጎይታ ከዓ ክነብር ንዓይ ምሓሸኒ፣ ንዓይ ዝበልጽ እዩ እሞ እዩ። እግዚኣብሔር ይባረክ። ርግጽ እዩ ንዕኦም። ኣነ ሓደ ሓደ ግዜ እንታይ ናይ ብሓቂ ዲና ምስኦም ተሰሪዕና ጠጠው ክንብል እየ ዝብል። የሱስ ጎይታ እዩ። ስለዚ እግዚኣብሔር ንዓና እንታይ ይኹን ኩሉ ግዜ ዝጭበጥ ርግጽ ይኹን። እቲ ናይ ሰሎሞን ኣንቢበልኩም እየ መንበብኩልኩም ነይረ፣ ግን እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር እንታይ እዩ? እግዚኣብሔር ኣምላኽ ይመስገን ልቡ ንዝተዳለወ ሰብ ይመጽእ። ኣሜን ዶ? እግዚኣብሔር ይባረክ። ብዛዕባ ካትኩም፣ ኤፍሬም ሓውና ክተገልግለና ኢኻ ምስ በለኒ ማለት እግዚኣብሔር ይባረክ። ኣብ ውሽጠይ ዝመፀ ነገር እዩ ማለት እዩ። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ብምዱብ ግዜ እንታይ ክገብር እዩ? ክመጽእ እዩ። መንፈስና ግን ኩሉ ግዜ እንታይ ይኹን? ዝተዳለወ ይኹን። እግዚኣብሔር ይባረኩም። ተሲእና ክንጽሊ ኢና። እግዚኣብሔር ኣምላኽ ይመስገን። ሃሌሉያ። እግዚኣብሔር ይባረክ። ንዝተዳለወ ዕድልሲ ንዝተዳለወ ሰብ እዩ ዝመጽእ። እግዚኣብሔር ኣምላኽ ይመስገን። ሃሌሉያ።